اتوشتو كم قدامو تكال مشكلو حخل دمو سياق عليت هذي عرب ربع كله سرحته زنبع لما نسيه قداف انت عشوه يمثله دخون كله زي لبمه سانت أحيل درع كم دي تسكمه ملكته قوزقيزو جقنان تمثله دحر وردات نيويورك فشلت هولاند تعوث الكائو ود حدش ولاد يمان مانكي مريض كله مريض تنفاسه بركة شان تعتميتن تسعن حدن صلاتنا سعرنا حد عبي تاريخاوي عوت أمزجيبنا عندنا أبقدمنا دلو سرح second 1991 مرققات that remains the number one goal سلازي نزيئة تنسرح الله خنكلا لنا زي نسرح كنبرك لنا we have to remember what our main task is إذا خنقبر ندحر كوينا انتهينا خنقبر أو وجد هجرنا ومتصان حمتيتنا يزلنا مدبات الله نسودما هذا consolidation ناي PFDJ هكذا حيل على حزباو جنبار بقعتو خملس على حزباو جنبار نابتزنا ورا أزيو ودوب أزيو أدمعي political organization كنمارسو كنهنسو كنكيل علينا develop كنقورو كنكيل علينا منسات at the center ما حزباو جنبار كم زموتو كنقبر كنكيل علينا سلازي the renovation the revival the reinvigoration the consolidation of the PFDJ حدا خابتي عندي سرحتنا زعبا واي PFDJ كنزارب نحر كوينا it's the same thing أبقدمنا زلو نقر فلتي أتي نايك أدم حجي حيلنا أتو commitment ناتنا أتي ناي مكلاس منفسنا تتصنعت إلا خنزارب ولو زرفدنا that will national will that very strong unbreakable national will and the individual fight that's in all of us زي ما جمرتا مسرتنا كلي صلاتنا نفلط علينا نفسنا نفلط علينا Up and turn on the lights, cause a warrior with no intention never stop fight, yo. A life without freedom is what he teaches by sending out kids. No respect for the human life except his, which he protects would have a nation that these kids ask without asking. Now I'm a question, the generation wondering what the gain is, holding people locked up, yo, without a reason. Sending out kids, only cowards benefit by sending out kids. Are you the coward that support dictatorship, but yet don't live to be dictator just like you support? Throw your hands up, yo. Monkey say monkey do. Are you the liar who fake caring for you people by waving up flag? Throw your hands up, yo. Monkey say monkey do. People all dying fact. Bet your brain smaller than your nutsack. Need to bounce with your fucking pack. Supporting my تاريخ ممهري تاريخ سندي أب عالمنا قدم حجي بزنبرم ملكاوي سرعتات أزيوم قبللات زنبرو لومجن حت أمام زي اللعبيت ملخت عالمنا زختلوا بوليتيكا وسلتي دارجا ناي كلاتهم تماساسالي نابنت ناي أدولف هتلر ملكنت توسيدنا ملاخي هتلر سرعات نازي بمتكال نملكو زساسيو من اسيات هتلر وي بتقنع ناي جرمن سمم
ሂትለር ዩገድ ዝበሃል ማሕበር ብምቋም ይንቀሳቐስ ነይሩ። ናብ ሃገርና እንተተመሊስና ድማ ህዝባዊ ግንባር ድሕሪ ምሕራር ኤርትራ ስልጣን ናብ ህዝቢ ብምርካብ ሲቪላዊ ምሕደራ ኣብ ክንዲ ምትእትታው ህግደፍ ዝበሃል ትካል ብምቋም ኣብ ዓዲ ዋርሳይ ዝበሃሉ ኣብ ደገ ድማ መንእሰያት ህግደፍ ወይ YPFDJ ዝበሃል ማሕበር ብምቋም ንምልኪ ዘሳስዩ መንእሰያት እዩ ክምልምል ተራእዩ። እቶም ኣብ ደገ ዘለዉ መንእሰያት ህግደፍ ልክዕ ከም መንእሰያት ሂትለር ሓደ ዝዓይነቱ ማልኦም ዝወድዩ ንጸጋማይ ኣእዳዎም ሓፍ ኣቢሎም ድማ ዓወት ንሓፋሽ እናበሉ ብዓውታ ይፍክሩ። እቲ ዝሕዝን ብዙሓት ካብኣታቶም ቋንቋ ዲኦም ስለ ዘይመልኩ ትርጉም ዓወት ንሓፋሽ ከይፈለጡ ምፍካሮም እዩ። መንእሰያት ህግደፍ ስድሮኦም ብዝኽተልዎ ዝንቡዕ ፖለቲካዊ መርገፂ ተደሪኾም እዮም ግዳይ ህግደፍ ኮይኖም ዘለዉ። ዝሓለፈ ወርሒ ኣብ ሆላንድ ስርዓት ህግደፍ ኣብ ጠንበርበር ዘእተወ ንመበል 13 ዋዕላ መንእሰያት ህግደፍ ዘበርዓነ ዕውት ስርሒት ድሕሪ ምክያዱ ገለ 600 ዝኣኽሉ ኣባላት መንእሰያት ህግደፍ ካብ ሓንቲ ንእሽተይ ከተማ ኣማሲኡ ምስ ተሰገጉ መሕደሪ ሲኢኖም ዕንክሊል ክብሉ ተራእዮም። ጸኒሖም ግን ነናብ ቤቶም ተፈደሱ። እቶም ናብዚ ኣረመናዊ ማሕበር ዘመዝገቡዎም ስድራ ቤታቶም እቶም ሕሰም ዘይፈልጡ ደቆም ከይስንብዱን ከይደሃሉን ብምሕሳብ ንሞራል ከበሮ እናደሰቑ እዮም ተቐቢሎሞም።
ቲቪ ነቲ ከይተጀመረ ዝፈሸለ ዋዕላ መንእሰያት ትግደፍ ዕውት ከም ዝነበረን ከንቲባ ናይታ ከተማ ግን ወያነ ስለ ዝነበረ ተጻብኦ ከም ዝገበረ ሕፍር ከይበለት ዶሮና ጻሕቲራትልና ገለ ህግደፍ ኣብ ማሕበራዊ መራኸቢታት ከም ፌስቡክ ዝጣበቑ ኸዓ ኢሳያስ ንኣምባሳደር ሆላንድ ኣብ ኣስመራ ናብ ቤት ጽሕፈቱ ጸዊዑ ሃገራ ኣብ ልዕሊ ኤርትራ ትገብሮ ዘላ ተጻብኦታት ደው ከተብሎ ገኒሕዋ ክብሉ ዳዕላ ብዝመስል መልክዕ ዝተመስርሐ ናይ ባዶ 3 ወረ ክዝርግሑ ቀንዮም ሶፊያ ተስፋ ማርያም ዝተባህለት ዕልልቲ መምለኺት ጣዖት ህግደፍ እቲ ንዓመታት ንእገዳ ሕቡራት ሃገራት ከነፍሽሎ ኢና ኢላ ላዕልን ታሕትን ዝበለትሉ ናይ ከንቱ ስርሓ ብምርሕራሕ በዚ ዝፈሸለ ዋዕላ መንእሰያት ህግደፍ ኣዝያ ስለ ዝጓሃየት በቲ ጸያፍ መልሓሳ ኣብ ሜድያ ቀሪባ ሓንሳብ እዞም ኣብ ሆላንድ ዘለዉ ስደተኛታት ናይ ቁጠባ ስደተኛታት እዮም ሓንሳብ ድማ ነዞም ስደተኛታት ሚርያም ፋንራይዘን ሜሮንን ኤልሳ ጭሮምን እዮም ኣሳጊሮሞም እናበለት ከተጉርዕ ሰሚዕናያ Van Rysson is typical of the people that make accusations in the mirror. To me, everything that she should be accused of is what she's accusing the government of Eritrea. Van Rysson knows from day one when an Eritrean leaves Eritrea, till he goes across the Mediterranean, till he comes in the conference that she's arranged, till he does interviews for reporters that she works with. She knows she's there throughout the whole cycle. Nobody is involved in the human trafficking of Eritrean youth as well as Van Rysson and her group. The people will tell you who helped them. They tell you, say, Meron helped me. Meron helped me, Elsa helped me, Van Rysson helped me. They'll tell you who helped them escape and or flee and follow the money trail, like you said, with all the other stuff. Find out how these kids are coming out. Where is the government of Eritrea involved in that? What is the benefit for the government of Eritrea? We need resources. We need these kids to stay home and develop the country. Why would I send them to you? What for? This is politically motivated. The end game, and Dan Connell put it on one of his lectures for them, you know, if we stick with this human trafficking issue and enlarge it and make it a big issue, it will eventually bring regime change in Eritrea. Because then the world will be disgusted with Eritrea, that its kids are fleeing, that its kids are being drowned in the Mediterranean, and its kids are being trafficked across there. Make human trafficking their issue, make slavery their issue, and that will bring you international attention and the weight of you know, the media around the world against the government of Eritrea. بنبعث نحصل نتقطع فررتا كتشفن ويائي كدعتا كلمتا عبينركي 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 تبهر ሶፊያ ብተፈጥሮኣ
ሞራልን ኣሳሓኮን ዘይብላ ንኤርትራ እንትርፈ ብማዕዶ ብፍጹም ዘይትፈልጣ ንቀዳማዊ ንጉስ ሃይለ ስላሴ ናይ ኢትዮጵያ ገና ብዕሸላ ዕምበባ ዝቐበለት ሎሚ ድማ ዝነገሰ ንጉሰይ ዝበረቐ ፀሓየይ ብምባል ኣብ ጣዖት ኢሳያስ ተመልኽ ዘላ ኣብ ዓዲ ኣሜሪካ ተቐሚጣ ደቃ እኺላ ዘምሃረት ክነሳ ንኣሜሪካ ክትኽፍእ ሕግግ እናበለት እትሓድር ስርኤል ቀትሪ እያ። ሶፊያ ተስፋማርያም ንንጉስ ሃይለ ስላሴ ናይ ኢትዮጵያ ብኸመይ ዝኣመሰለ ዕድልን ዕምበባ ከተበርክተሎም ከም ዝተደረኸት ካብ ቃላታ እስኪ ንስማዓዮ። personally ኣብ ፌስቡክ ስእሊ ኸሪአ እያ ምስ ጃንሆይ ሃይለ ስላሴ ፍላወር እንዳሃብዮ ሶፊያ ሽዑ I think 1969 يا مسلمي بدع من إشي كلخيو تجي نزي ناي هاي سلاسة أبتش وان انتاي سمعكي حجيخة نزي زلخيو خناتات مستي حفشاوي أب هاجر كي زلكي خديو زلخي مش مستي نبركنا شغل أساسير كسي انتاي كتب للمزدل دعني أقريمات انتاس لمسر أخو السحيرة صوفيا بن إشتا So thank you Sophie نزي أنكلتي أنا الحراوية كلي بس بلاني thank you very much. Okay someone لهم يسمع له وصوفي نسمعك. Okay great of course Elsie has to bring up that picture right but قدمي بزعبا ناي جانهوي سألي حنتي جوك بزعبا ناي جانهوي كنقرأكم إذي درق مسمتة جانهوي كمتي قدم زرعي زنبرة كفتا بحلاسو وطيو ما يفلطون يوم وط كله دما لمزين مطيا زم كلهم أشهات police and guards مطيوم أفتا ماكينو ما أتيومو يمزخدو بوزو كفتي حلاس وطيوم أيفلطون يوم نيرو جي راح سنساتهم زسمعو قدلي كم زرلو قدلي أبتي قدلي كمتي بحال راح بوري يمسمعو أمبر جانوي سقادلو لو بوتا يلن جيك تدرق مطيوم كمسمعو وطيوم كفتي حلاس أبتي دفريتنا يغزوهم كينو أو كم زي تشاكا فيوريتات زلو بوتايو أبتفتي هانت قرب كوفينو جيتي غارد يحلف نيرو جي إلومو ناستي إلومو انتاي دلكم جانهوي لهم بزعبا نحنا مش شفات انتاي بحلالو أبادي سابا إلوم حسيتو ناي جانهوي سي أنا نرأسي شو تسألك تسأل كلا أب دار السلام كلنا تنزانيا يو embassy أي نورن أب airlines لسر هوز نورو بالدادي أوز نورو Tanzanians عادي ممم كماتو وداتي قبرو سلاز نورو بجاهم ماتيهم فيوري حبوهم إلى مم أنا قلنا يكون كوني ريتي فيوري كبز بأني سب كل قلا يعني راكت كبز نورت كن عين ورتن شو صنع أيام تيوم كدينهم وسيرمني أنا شو نون نقص كوينهم كن سجدوا قلا سوتين فلتنينا مسافهم كن شعت عمت أني نسوم I don't know 90 something 100 عمت يميرهم or something كن قوتهم معري يميرهم السطاحي يعني ذكرتي he was not you know a political statement or anything سويلي رئيهم قريموني نيشتي مهانهم أنا كنت زيد مع عابي قداي أيكونن نقصنا إثيوبيا ينبر نقصنا أيكونن كسجد تهونكو وي نايب حكي كبن تهونكو ما مس كور بريزيدنت إساياس فرقي هشنينبر تقادا لاين هزبو زبركة زسرها زتك على سي هشنينبر مس جانوي تسايلي نعيت نار big deal so
I just thought it was a funny picture. Posterior, so I'm glad that people had fun with it, like I did. On a more serious issue. Is that not Bologna? هجدف دحرزاني هولاند سعرته من قبقبا كم سهرمت عف تنبربر كبليو ترأيو نتم كلهم عملع علم زركبو بزبن وبيد تصممو درجة كلهم نعد مسب تسقازو خانو دقفتو خاء نحنا كلنا من اسيات هجدفينا بزبل تيما عبكك كتمام أخيباتات كقبرو مال اختي أما حلاليفو أبقانسين عن بلح أبدوه إلى زيادة محيل شدة فرات وانا حلو يتسمع بدأ وانا حلو تبنعنا حيلنا وطء وانا خذوا بوصفة لنا قومي كسينا أبدو عسكت ثلاث عامات يعني في الجيان أوروبا أو علم هذا عمي حيل هذا أسقاء حيل كوينوا هذا عمل حساس ما كثير وعلم لذي تعافي هذا لما كان حساسات وكيكا تجارم فيها وقوم عين سوون فيها قال لك كا كم يبقى تعرفهم زين سأسمي تحسس واحد مين أي كلام فتم أسألين مما لسنا حقيقنا مما لسنا حقيقنا مما لسنا حسعرنا وزي عايزهم ها ዝተባህሎም ካብ ምግባር ድሕሪ ዘይብሉ ናበይ ናይሎም ክሓቱ ሕልና ዘይተዓደሎም ደገፍቱ ከዓ ኣብ ጀርመንን ስዊድንን ኣኼባታት ክገብሩ ፀደፍደፍ በሉ እንተኾነ እቲ ብቐጥታ ግዳይ ህግደፍ ዝነበረን ውፃእ ምድረ በዳን ባሕርን ዝኾነ መንእሰይ ምስ ህግደፍ ስለ ዝበተኸ ነቲ ኣኼባታቶም ከበርዕን እዩ ተንቀሳቒሱ እቲ ንዓቢ ኣዝዩ ገዚፍ ብምንባሩ ፖሊስ ስዊድን ኣብቲ ኣፋፊ ነገራት ጥራሕ ዘለዓላ ናይ ፖሊስ ሄሊኮፕተራትን ዘንብዕ ጋዝን ከይተረፈ ክጥቀሙ ተገዲዶም እዮም መንእሰያት ህግደፍ ግን ድሕሪ ፍሽለት መበል 13 ዓመቶም ህጣሞም ኣይተረኽበን ሎሚ ቅነ ብስራሕ ምኽንያት ናብ ሮማንያ ከተማ ያሽ ተንቀሳቒሰ ነይረ ኣብታ ከተማ ምስ ሓያሎ ካብ መላእ ኤውሮጳ ዝመፁ ሓለውቲ ዶብ ኤውሮጳዊ ሕብረት ተረኺበ ነይረ ሓደ ንንውሕ ዝበለ እዋን ዝፈልጠኒ ሆላንዳዊ ፖሊስ ኣብቲ ኣብ ዝሓለፈ ወርሒ ዝነበረ ናይ ተቃውሞ ሰልፊ ክትመጽእ ተጸቤካ ነይረ ግን ምስልኻ ኣይረኣኽዎን በለኒ እወ ብመገሻ ኣብ እስራኤል ስለ ዝነበርኩስ ኣይከኣልኩን በልክዎ ግን ከዓ ብዛዕባ እቲ ሰልፊ ከመይ ከም ዝፈለጠ ክፈልጥ ስለ ዝተሃንጠኹ እቲ ሓበሬታ ካበይ ከም ዝረኸቦ ሓተትክዎ ኣብ ናይ ፖሊስ መኪና ኣብ ዕረፍትን ከለኹ እቲ ተቃውሞ ብቐጥታ ብሬድዮ ይሓልፍ ስለ ዝነበረ እየ ተኸታቲለዮ ድሓር ንዓኻ ዘኪረ ኣብቲ ጋዜጣታትን ቪድዮታትን ደሌካ ድማ ኣይረኣኹኻን በለኒ أزي خرعخو اتمعبل تقاوم هولاند كساب كندي وعوع كم زنبره برهلي اتوم مسانا زنبرو كاب استفلالي حقرات إيروبا زموصو بوليسون ناب علالنا تتصنبرو مو ناب ديق زبالة إهن مهن أتنا اتو هولانداو بوليس دقاقيمو نتوم من اسيات هقدف
ሓግዝዎም ዝፈልጥዎ የብሎምን ከም ዘንበብክዎ እንተኾይኑ ስድሮኦም እዮም ናብቲ ማሕበር ኣመዝጊቦም እምበር ዝፈልጥዎ የብሎምን ደቂ ዲያስፖራ እዮም ስለዚ ብዘለኩም ሓቂ ማርኽዎም በለኒ ኣብ ሆላንድ ዘለዉ ሓያለ ፖለቲከኛታት ግን ኤምባሲ ኤርትራ ክዕጾ ኣለዎ ዝብል መርገፂ ሒዞም ስለ ዘለዉ ነዚ ኣበርቲዕኩም ክሰርሕሉ ይግባኣኩም ኢሉ ተላብወኒ መንግስቲ ሆላንድ ካብ ዝሓለፈ ወርሒ ጀሚሩ ኣብ መላእ ኤውሮጳ ነዘይ ሕጋዊ ኣሰራርሓ ኤምባሲ ህግደፍ መጽናዕቲ የካይድ ከም ዘለውን መስትያት ቤትና በፂሓቶላ መስትያት ቤትና ብተወሳኺ እቲ ተቃውሞ ከይዝሓለ እቲ ዛዕባ እውን ከይሞተ ቤት ጽሕፈት ህግደፍ ንኽዕጾ ዓብ ስራሕን ፃዕርን ከም ዝግባእ ንደሌት ፍትሒ ነበርቲ ሆላንድ ተዘኻኽርን ትምሕፀንን ከም ዝፍለጥ ህግደፍ ኣብ ሆላንድ ኣዝዩ ስለ ዝሓፈረ ድሮ ከም ልማዱ ነቶም ነቲ ሰልፊ ዝወደቡ ውልቀ ሰባት ብዝተሰንዐ ታሪክ ኣሰኒው ከጸልሞም ላዕልን ታሕትን ጀሚሩ ኣሎ እዚ ግን መሊሱ ክሕብነና እዩ ዝግባእ መስትያት ቤትና ብተደጋጋሚ እትምዕዶ እንተሃልዩ ግን ኩሉ ኣብ ዲያስፖራ ዘሎ ደላይ ፍትሒ ኣፍ ደጊኡ ክዕሪ ህግደፍ ኣብ ውሽጢ ኤርትራ እንተዘይኮይኑ ኣብ ኣፍንጫና ተወቲፉ ከይፃወተልና ክንከላኸል ሰዓቱ ሕጂ ምዃኑ እዩ መንእሰያት ህግደፍ ብዛዕጠቕዎ ናይ ሓሶት ጋምባለን ዝሕንገጥዎ ብዕንፀይቲ ዝተሰርሐ ናይ ሓሶት ካላሽንን ክንርዕድ የብልናን ኣብ 5 ኮኸብ ሆቴል ኮንካ ብእዋኑ ዝሓለፈ ናይ ገድሊ ደርፍታት ምቁፅጻይ ልዕሊ ሃገራዊ ኣይገብረካን እዩ ንመንእሰያት ህግደፍ ሓዊ ህግደፍ ኣይረኻኽበሎምን እዩ ከመይሲ ናይቲ ዝነብሩሉ ዘለዉ ምዕቡል ሃገር ዜግነት ስለ ዝውንኑ ብሓርነት እዮም ዝነብሩ መንእሰያት ህግደፍ ንባርነት ክእውጁ እንከለዉ ንነብሶም ዘይኮነ ነቶም ኣብ ኤርትራ ዝተረፉ ኣሕዋትና እዮም ብባንዴራ ዝተሰርሐ ጥልፊ ዙርያ ቆቢዕ ጃኬት ማልያ ወዲኻ ተውዛሕዛሕ እናበልካ ምስኣል ኣብ ትሕቲ ዝኾነ ይኹን መለክዒታት ጅግና ዘስሚ ስራሕ ኣይኮነን ሓደ ናይ ቀረባ ዓርከይሲ ሓንቲ ኣዝያ ዘስሓቐትኒ ስእሊ ናይ ሓደ ኣባል መንእሰያት ህግደፍ ሰዲዱለይ ነይሩ እቲ ኣባል ማሕበር መንእሰይ ህግደፍ ተጋዳላይ ክመስል ካብ ዓዲ ኣልኢኹ ዘምፅኦ ሽዳ ነቲ ብናይክን ኣዲዳስን ዝዓበየ ልምሉም እግሩ ስለ ዝሓርሓሮ ነቲ ናይ ኤርትራ ሽዳ ካልሲ ገይሩ ክወዲእ እዩ ተገዲዱ ዘይንስኻ ክትመስል ንዘይዓበኻሉ ዘይትፈልጦን ዘይትነብረሉን ስርዓት ምድጋፍ ነብሰ ምትሓት ከም እተጥሪ እዩ ዝገብር ወይዘሮ ሶፊያ ተስፋማርያ እውን እንተኾነት ብፀያፍ ናይ ኣምሓርኛን ናይ እንግሊዝኛን መልሓሳ ተሪር ፖለቲካ ክትዛረብ ስለ ዘይከኣለት መታኾሲ ዝኾነኣ ውሕዳት ናይ ገድሊ ቃላት ከተጽንዕ ተገዲዳ ኣላ እተን ቃላት ከም መኸተ ወያነ ጽንዓትን ብድሆን ዝብላ እየን እዘን ቃላት እንተደጋጊማተን ድማ በቃ ሓያል ካድር ህግደፍ ዝኾነት እዩ ዝመስላ ናህና መኸተ እዩ ሃየ ንምክት ግርም ሕጂ እዚኣ ጠጠው ከብሉና ዝደለዩ ፈሪሕና ወይ ንኣቶም ከም ገለ ሃራስ ከይገብሩና ወይ ኢንቲሚዴትድ ኮይና እንታይና ክትንገብር ንህዝብና ከይንህግዝ ድዩ ኣብ ዓድና ኢንቨስት ከይንገብር ድዩ ቬኬሽን ኣብ ኤርትራ ከይንኸይድ ድዩ 2% ከይንኸፍል ድዩ እቲ ጉዳይ well then እሱ ተኾይኑ ክገብርዎ ዝደለዩ ንሕና ደብል ንገብር 2% ዘይኸፍልና ኩላህና right now ከይድና 2% ና ንኸፍል እቲ ዓድኹም ኣይትኸዱ ዝብሉና ዘለዉ ዲሰምበር ክሪስማስ ፍሎሪዳ ወይ ገለ ካብ ንኸይድ ኩላህና ንማሳዋ ንኸይድ ዓድና ንኸይድ ህዝብና ንርኢ ኢንቨስት ብርክታት ናይ ኤርትራ ናይ ቢራ ኣሎ ናይ ኢንሹራንስ ኣሎ ገዛውቲ ዲና ክንሰርሕ ክንደ ሓደ ገዛ ንሰርሕ 3 ገዛ ንሰርሕ ኣብ ዓድና ሓንቲ መዓልቲ ዝገረመትኒ ነገር ሶፊያ ኣብ እዋን ገድሊ ኣብ ኣሜሪካ ነይራ ኸነሳ ሓደ ግዜ ንገዳይም ተጋደልቲ ኣኪባ ገድሊ ከመይ ከም ዝነበረ ከተዘንትወሎም ምስ ረኣኽዋ እዩ ዝገርም እዩ አንጭዋ ደገስ ነንጭዋ ገዛ ተውፃድ እዩ ዝበሃል ሶፊያ ነዞም ገዳይም ተጋደልቲ ኣብ ወፃኢኣቶም ኮፍ ኢላ መስተንክር እዩ ክንደይ ደም ዝፈሰሶ ጉዳይ
መጻወቲ በዓል ዝነገሰ ንጉስና ኮይኑ እቲ ሕምቕ ግን ሕጂ እውን ናህና እሞ ንመንእሰያ ትግደፍ እታ ተሪፋ ዘላ መንገብገቦም ክንሰብራ ይግባአና እቲ ዝመጽእ ወለዶ መጺኡሎ ተንሱ ብዓጀብ ይቀበሎ ሃየ በቲ ዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኸዓጅቦ ዝሓለፈ ግዜ ኣብ ናይ ቡንድስታግ ብናይ ኤርትራ ክዛረቡ ብሃገረይ ሃገርና ከምኡ ኢሎም ክዛረቡ ይሕሚሙኒ ነይሩ ኣብ ኤርትራ ብናይ መሰልሲ ብዘይተሓለወ ዓዲ ክብልዋ ኣብ ከምኡ ገይሮም ክውፅዋ ኩነታት ንዓይ ጽቡቕ ተሰማኒ ስለምፈድሒኩምኒ ስለዚ ኤርትራ ኣብ ከምኡ ዘሎ ኩነታት የላን ብከምኡ ገይሮም ግን ተዛይቦሞ ኣለዉ ካብኡ ዝመጽእ ካጸገም ዘሎ ኣብ ምንታይና ክነኣቱ ብኡ ገይሮም ጀሚሮም ኣለዉ ከምኡ ኢሎም ተዛረቡ በቲ ተዛረብዎክ እንታይ ኩነታት እንታይ ግብሪ ክቅጽል ካብ ኤሮጳ ካብ ኣሜሪካ ካብ ጀርመን ኣብዚ ዓዲ ንነብሮ ዘለና እንታይ ክመጽእ ካብኡ ውግእ ድዩ ሳሳይ ውግእ ወላ ከዓ ኣብ ናይ ዓረብ ዓድታት ዘጎብሮ ኣኻብ ሸፍኩለ ኣብ ናይ ዓረብ ዓድታት ዘጎበርዎ ተፈጸመ ዝሓለፈ ግዜ ከምኡ ካብ ኤርትራ ክእትዎ ክደልዩ ድዮም እንታይ ከም ዝኾነ ኣነ ነፍሲ ሓታ ነይረ ትምልሽለይ ዶ ትኽእሉ ንስኻ ዶ ትስደድ ዶ ንስኻ ተገዛእ ዝበሉኻስ ተደርበዘ ይብሉኻ ጀድ ኣብየት ዘንፈኮስትወ Peace, yes, yes. No war. Yeah. Peace, yes, yes. No war. Wow. UN. Yes. Shame on you. UN. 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 Shame on you. US. Shame on you. US. Shame on you. US. Shame on you. Shame on you. نتجحنا شلا نسخامت أنا كل شيء أخور كم إيرتاوي بدعمي حفوزتي جن كم تمالي إيرتاوي تمخاني تمالي بدعمي تسمعكم معي عند علكني عادنا تزيلكي عند عادنا تزيلا بعلكم درست حسابو معبيكم قلت بارو لبسكو تواسو زلقو ويلكم عطا ويلكم عطا ويلكم اتاوجفكم انا اني قائل قرويرات تجمد نفس زدم قابل اتارسخن صغري من توقيلا انت تسنتيرا زي خالد تغمزي كلها تفرسكم لقام البو تحمتوا ترنوا نبيخم زي تفلتوا جاي فرسيت انتتوا ኣባላት ማሕበር ጥፍኣት ህግደፍ መብዛሕትኦም ብዕድመ ዝተፍኡ ስለ ዝኾኑ
እቲ ገሃነባዊ ህግደፋዊ ሃይማኖቶም ድሕርሞቶም ምስኦም ተቐቢሩ መታን ከይተርፍ መራሕቲ ህግደፍ ንፀይቆም ዝትክኡ ብድሕሪኦም ንኤርትራውያን ዝረግፁ ሓደሽቲ መንእሰያት ክምልምሉ ከም ዘለዎም ድሕሪ ምውሳኖም የማነ ማንኪ ነቲ ሓድሽ ህግደፋዊ ናይ መንእሰያት ምንቅስቓስ ክመርሕ ድሕሪ ምምዛዙ ወፍሪ ናብ ኣብ ደገ ዝርከቡ መንእሰያት ክገብሩ ጀመሩ። ኣብ ውሽጢ ዓዲ ዘሎ መንእሰይ ኣብ ጉድድ ዕስክርና ስለ ዘሎን ናይ ህግደፍ ናይ ቀጥታ ግዳይ ስለ ዝኾነን ንስነ ሓሳብ ህግደፍ ክቕበል ስለ ዘይክእል ከም ተክአ ሓይሊ ዘይኮነ ከም ባርያ ወይ ጸላኢኦም ኣቐሚጦሞ ነቲ ኣብ ደገ ዝነብር ብፍላይን ቀንድን ከዓ እቲ ካብ ህግደፋዊ ቤተሰብ ዝበቖለ መንእሰይን ኣብ ስደት ተወሊዱ ዝዓበየን ንህግደፍ ብማዕዶ ጥራሕ ዝፈልጦ ብቐጥታውን ናይ ህግደፍ ግዳይ ኮይኑ ስለ ዘይፈልጥ ኣብ መጻወድያ እከይ ሓሳቦም ከእትውዎ ከም ዝኽእሉ ግን ርግጸኛታት እዮም ኮይኖም ነይሮም። የማነ ማንኪ ንባዕሉ ቅድሚ ንሜዳ ምኻዱ ኣብ ኣሜሪካ ተምሃራይ ስለ ዝነበረ ናይ ስደት ኩነት ኣጥቢቑ ስለ ዝርዳእ ነቶም ደቂ ገርህ ልባ ዕባይ ስደት ኤርትራውያን መንእሰያት ሽጣራ ተጠቒሙ ከታልሎም ከም ዝኽእል መላኺ ኢሳያስ ርግጸኛ እዩ ነይሩ። ህግደፍ ከም ዝመደብዎ ነቲ ውራይና ኢሎም ዝሓዝዎ ግብረ እከይ ቀስ ብቐስ ዕወትሉ ጀመሩ። ነቶም ጻዕዳ ልቦም ተንኰል ዘይፈልጡን ንጹሓትን ኣብ ደገ ተወሊዶም ዝዓበዩ መንእሰያት ብስም ሃገር ተወሪራ ሕቡራት ሃገራት ዘርየሙና ዝብል ምኽኒት ኣብ ግቡጥሽ ህግደፍ ኣእተውዎም። የማነ ማንኪ በቲ ፈቐድኡ እናዞረ ዝውድቦን ዘታልሎን ኣብ ቅድሚ ኢሳያስ ሞጎስ ረኸበ። ካብ ጫፍ ንጫፍ ዓለም ኣብ ዝሓፀረ እዋን እውን ማሕበር መንእሰያት ህግደፍ ወይ ከዓ YPFDJ ተመስረተ። ዳርጋ 99 ሚእታዊት ኣባላት እዚ ማሕበር ኣዝዩ ውሕድ ኣፍልጦ ሃገሮም ዘለዎም ቋንቋ ዲኦም ብዝግባእ ዘይመልኩ ኣብ ርእሲ ምዃኖም ብዕድመ እውን ንኣሽቲ እዮም። ህግደፍ ነዞም ዕሸላት ከመይ ኢሉ ጠቢሩ ከም ዝሕዞም ስለ ዝፈልጥ ዓበይቲ ኮንፈራንሳት ፀዊዑ ክእክቦም እንከሎ እቲ ውራይ ብሙዚቃ ኣሰኒዩ ኣብ 4 ወይ ኣብ 5 ኮኸብ ሆቴላት እዩ ዘካይዶ። ስድራ ቤት እዞም መንእሰያት ህግደፋውያን ኮይኖም ምእንቲ ውልቃዊ ረብሕኦም ምስ ህግደፍ ዝደናገጹ እዮም። ደቆም ካብ ዘርሞ ዘርሞ ናብ ካልእ ዝኸዱን ናብ ካልእ ዓሌት ካብ ዝዋሰቡን ብምባል ሕድሕድ መላለዪ ይኾኖም ኢሎም እዮም ደቆም ናብዚ ናይ ሰይጣውንቲ ማሕበር ዘመዝግብዎም። ሃገራውነት ማሕበር መንእሰያት ህግደፍ ዓበይቲ ባንዴራታት ተኺልካ ሓደ ዝዓይነቱ ማልያ ወዲኻ ዘለካ ናይ ሓይለ ኣቦኻ ዓወት ንሓፋሽ እናበልካ ትዳር እዩ። ንስይ ምስ በለ ከዓ ካብ ኤርትራ ብዝተለኣኩ ድምፃውያን ምልሃይ በቃ ብድሕሪኡ ጅግና ኢኻ ፈታዊ ዓዱ ብህግደፍ ከዓ ናይ ጥፍኣት ማዓርግ ትቕባእ። እቲ ኣብ ዝሪኦም ዘሎ ካብ ኤርትራ ብስደት መጺኡ ተዓቂቡ ዘሎ ኤርትራዊ መንእሰይ ግን ብዓይኒ መንእሰይ ህግደፍ ከዳዕ እዩ። ሸያጢ ሃገር ክቐርብዎን ክሕግዝዎን ክሕብሕብዎን እውን ኣይደልዩን። እቲ ኣብ ፈቐዶ ናይ መንእሰያት ህግደፍ ጽምብላት ክዘልል ዝሓድር ናብ ኤርትራ ከይዱ ኣብ ሻምሩክን ዋርሳይን ዝበሃል ለይታዊ ትልሂታት ክስዕስዕ ዝሓድር ውፉይ ሃገራዊ ይበሃል። እቲ 10-20 ዓመታት ኣብ ሃገራዊ ዕስክርና ዝነበረ ብሕማቕ ምሕደራ ዓዱ ተማሪሩ ኣብ ማዓስከራት ስደተኛታት ተዓቂቡ ዘሎ መንእሰይ ከዓ መድሓርሓሪ ኮይኑ ብቐደሙ እውን ዓለም ናይ መውደልደልቲ ተባሂላ እንድያ። ሓንቲ ኣባል መንእሰያት ህግደፍሲ ሓደ እዋን ምስ ናይ ወፃኢ ማዕከን ዜና ቃለ ምሕትት ኣብ ትገብረሉ ዝነበረት እዋን ዕላማ ኣባል ማሕበር መንእሰያት ህግደፍ እንታይ ምዃኑን ስለምንታይ ንሳ ናብቲ ማሕበር ከም ዝተጸንበረትን ምስ ሓተታ ኣነ ዓደይ ስለ ዝፈቱ እየ ኣባል ናይዚ ማሕበር ኮይነ እዞም ዝዓዱ ጸላም ኢሎም እንዳንዓቑኒ ከዓ ኤርትራዊት ምዃነይ ከፍልጦም እየ ኣብዚ ዘለኹ እዞም ሃዲሞም ዝመፁ መንእሰያት ግን ኢትዮጵያውያን ክኾኑ እዮም ዝደልዩ በለቶ። ጋዜጠኛ ነዚ ሓበሬታ መን ሂቡኪ ምስ በላ ቁልቁል ዝኣፋ ማማይ በለቶ።
እዚ ክሳብ ክንደይ ኣፍልጦ ከም ዘይብሎምን ካብ ኩነታት ዓዶም ከም ዝረሓቑን ዘመላኽት እዩ። መንእሰያት ህግደፍ ሰጉም ይብልለው ግን ስጉሚ ፅንተት ሃገር ምዃኑ ኣይተገንዘብዎን ዘለዉ። ስጉሚ ናብ ዘይትፈልጦን ዘይተሓበረካን ኣንፈት መጨረሽትኡ ገደል ምዃኑ ምንጋር የድልዮም ኣሎ። ሰጉም ንኺድ ጥራሕ እናበልካ ምህላል ከም ዘሎ መስትያት ቤቶም ብምርኣይ ክመሃሩ ይግብኦም እዩ። ሰጉም ሰጉም ብሳይ ምስ ሓለፍካኒ ዕረፍቲ ግዴኻ ፍጠር መልክዐኛ ክረምቲ ሰጉም ሕልሚ ጉዕዞ ኸዓ ኣግብዶት ትርጉም ይስጉሙ እንዲዮም ሓደ እዋን ግን ይስጉምቶም ሰባት ረጊፆም ክኸዱ ከለዉ ይዕንቀፉን ይወድቁን እሞ እንታይ ኢና ንገብር ዘለና እውን ይብሉ እዮም። መንእሰያት ህግደፍ ንነብሶም ባዕሎም ንባዕሎም ይሓትዋ እዮም። ብሓቂ ኣብ ድንግርግር ናይ ገዛእ ርእስኻ ምታል ህይወት እዮም ዝነብሩ። እዚ የማነ ማንኪ ባዕሉ መስኪሩሎም ነይሩ። ሓደ ግዜ ማዕበል ክብርትዕ ከሎ ውሕጅ ክሓንን ከሎ እገዳ ክውስኽ ከሎ ናይ ሚድያ ካምፔይን ክሕይል ከሎ ፀርፊ ክበዝሕ ከሎ sometimes without ourselves ማለት ሲዋ መርዶ ክንወፅኦ ኢና መርዶ ቁንዓት ኢና ዘለና ንጋገ ደኣ ከይንህሉ can't we ገለመለ ትበሃል እሞ መፀና እንዲ ሓቀ do we feel sometimes like that ولا يسمعكم نسخ من عيط راي تسمعنا دلا بلو نحنا እቶም ውፅዓትን ግፉዓትን ናብ መንገዲ ሓርነት ንሰጉም ንሶም ከዓ ኣብ መንገዲ ጥፍኣት ይውደቑ። መንእሰያት ህግደፍ ልክዕ ከም መንእሰያት ሂትለር ወይ ከዓ ሂትለር ዩገንድ ምስ መላኺ ዝጠፍኦም እሞ ኣጆና እንተኽኢልና ነቶም መሳኪን ሓንቲ ሓበሬታ ዘይፈልጡ ዕባይ ስደት ይሕዋትና ንሓግዞም ተዘይኮነ ከዓ ምምጥቕ ኣቢልናዮም ብምሕላፍ ጉዳይና ንግበር። ሞት ንማሕበር መንእሰያት ህግደፍ እቲ ዝመጽእ ወለዶ መጺኡሎ ተንሱ ብዓጀብ ይቀበሎ ሃየ በቲ ዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ ኣቦይ ወላድየይ ገና ወዲ 3 ዓመት ህፃን ኮይነ ንዓይን ነታ ሽዑ ጓል 6 ዓመት ዝነበረት ሓፍተይን ንበይንና ምሰደይ ኣብ ዕፁ ገዛ ገዲፍና ንሜዳ ምስ ኣተወ ድኽነት ብኽልተ እግራ ናብ ገዛና ኣተወት። ኣብ ክንወጾ ዘይንኽእል ከቢድ ናይ ቁጠባ ቅልውላውን ኣተና። ኣደይ ትገብሮ ጠፍኣ ብቆዶ ፋብሪካታት ስራሕ ክደሊ ኮለል በለት ኣይሰለጣን።
ብድሕሪኡ እንታይ ክንከውን ከም እንኽእል ካብኡ ዝተኸወለ ነገር እኳ እንተዘይነበረ ኮይኑ ግን ዝነበሮ ኣማራጺ ገዲፍና ምኻድ ጥራሕ እዩ ነይሩ። ከርተት በዚሑ ከርፋሕ ናብራ ምሕላፍ ኣብዩ። ኣብ መወዳእታ ግን ኣደይ ንዓይን ንሓፍተይን ምስ ክልተ ቤተሰብ ኣጸጊዓ ናብ ስዑድ ዓረብ ተሰደደት። ኣብቲ እዋን መስመር ቴሌፎን ኣዝዩ ሕማቕ ስለ ዝነበረ ምስ ኣደይ ኩሉ ርክብና ብመንገዲ ደብዳቤ ጥራሕ እዩ ነይሩ። ነፃነት ኮይኑ ተባሂሉ ገድሊ ንምልእቲ ኤርትራ ምስ ተቆጻጸርዋ ኸዓ ኣደይ ንፈለማ እዋን ካብ ስዑድያ በቲ ሓደ ንዓና ክትርኢ በቲ ካልእ ኸዓ ንበዓል ቤታን ኣቦ ደቃን ክትቅበል ናብ ኤርትራ ተመልሰት። ዓብዪ በዓል ኮነ፣ ኣዝዩ ደስ በለና። ምስ ቤተሰብ ምዕባይ ማለት ዝፈልጦ ጥራሕ እዩ ዝፈልጦ። ኣደ ማለት ግን ኣደ እያ። ንዓይ ናብራ ምስ ቤተሰብ ካብ ዓቕመይ ንላዕሊ ኮይኑን እኳ እንተነበረ ንወላዲተይ ግን ኣብ ልዕሊ ክድምንኣ ተወሳኺ ጭንቀት ከይኮና ብምባል ብዛዕባ ዝነበረኒ ሕማቕ ኣተሓሕዛ ብደብዳቤ ክገልጸላ ኣይደልን ነይረ። ወትሩ ደብዳቤ እንክጽሕፈላ ድሓን ምህላወ ዝሕብራ ነይረ። ተመሊሳ ምስ መጸት ግን ኣዝየ ተባላሸ ዓቢረ ግዲ ጸኒሐያ ኮይነ ኣደይ ከም ዓለማ ኣብ መዓልቲ ስውኣት መስዋእቲ ቦይ ተረድአት። እቲ ተጋደልቲ ኣይሞቱን እዮም ኣምሓሩ ጥራሕዮም ዝሞቱ ዝብል ርድኢተይ ከኣ ክስበር ተፈለጠኒ። ብዝኾነ ግን ኣደይ ደጊማ ንዓና ክትኣሊ ስለ ዝነበራ ዳግማይ ንስደት ከተመርሕ ግድን ነይሩ። ኣብዚ ናይ ዳሕረዋይ ስደታ ግን ናብ ስዑድ ዓረብ ዘይኮነት ናብ ዓዲ ጣልያንያ ከይዳ። ኣነን ዓባይ ሓፍተይን ከኣ ካብ ቤተሰብ ወፂና ናይ ባዕልና ገዛ ተኻሪና ኣደይ ብእትልእከልና ገንዘብ እናተሓወልና ክንነብር ጀመርና። ሓንቲ ሓፍተይ ናብ ሳዋ ምስ ከደት ግን ተደራራቢ ግህሰት ሰብኣውነት ኣብ ልዕሊኣ ብምፍጻሙ ክትጻወሮ ስለ ዘይከኣለት ሃፂላ ናብ ኢትዮጵያ ኣተወት። ነቲ ውዑይ ዜና ንምንጋር ገለውን ሓገዝ ከድልያ ይኽእል እዩ ኢለ ስለ ዝሓሰብኩ ናብ ኣደይ ደወልኩ። ኣደይ እቲ ዜና ምስ ሰምዐት ብፋስ ርእሳ ከም ዝተፈለጸት መልሲ ጠፍኣ። ሓፍትኻስ ናብ ወያነ ኸይዳ በለትኒ። ኣነ ድማ ኣትደይ እንታይ ናብ ወያነ ደኣ ናብ ኢትዮጵያ ግን ኣትያ ኣላ ስለዚ ሓግዝያ በልክዋ። ዋ ደማ ኣቦኣ ረጊጻስ ናብ ወያነ ኸይዳ ደገመትለይ። ሕጂ እውን ርግእ ኢለ ኣትደይ ናይ ምንታይ ዓጽምታት እዩ በቃ ኣይጠዓማን ይሕሸኒ ኢላ ኸኣ ናብ ኢትዮጵያ ኸይዳ ኣላ ሕጂ ጥራሕ ዝግበር ግበሪ በልክዋ። ኣደይ ኣዝያ ሓሪቓ ብምንባራ ቴሌፎን ቻው ከይበለትኒ ኣብ እዝነይ ዓፀወታ። ንሓፍተይ ግን ደወለትላ። ጸኒሓ እውን ብዙሕ ገንዘብ ከፊላ ናይ ሓሶት መርዓ ገይሩ ፈሪሙ ናብ ዓዲ ጣልያን ከእትዋ ዝኽእል ሰብ ረኸበትላ። እቲ ናይ መርዓ ጉዳይ ግን ክሰልጥ ኣይከኣለን። ኤምባሲ ጣልያን ኣብ ኣዲስ ኣበባ ነቲ ሕቶ ቪዛ ነጸግቦ። መዓስ ሓንሳብ ጥራይ ደጋጊሞም ነጺጎም ክኸውን ከም ዘይክእል ኣቕበጽዎም። ብዙሕ ከርተት ኮነ። ዘይሰልጥ ምዃኑ ምስ ተፈልጠ ግን ሓፍተይ ብዝዓቆረቶ ገንዘብ ንዓይን ነደይን ከይነገረት ከምቲ ሰብ ዝገብሮ ገይረ ኣቋሪፀ ናብ ጣልያን ክሰግር ኢላ ብምሕሳብ ብመንገዲ ሱዳን ናብ ሊብያ ክትኣቱ ብጽምኢ ኣብ ምድረ በዳ ከም ዝተረፈት ተረዳእና። ገዛና ዓሚቕ ከቢድ ዝኾነ ሓዘን ወሓጦ። እቶም መጋደልቲ ኣቦይ ዝበልክዎም፣ እቶም ሕድሪ ቦይ ተሰኪሞም ኣትዮም ዝበልክዎም፣ እቶም ካብ መግዛእቲ ሓራ ዝገበሩኒ ዝመሰለኒ መራሕቲ ህግደፍ ግን ንዓይ እውን ኣይነሓፉንን። ብዝገበርክዎን ዘይገበርክዎን ክቐጽዑኒ ካብ ሓደ ቤት ማእሰርቲ ናብ ሓደ ቤት ማእሰርቲ ኮለል ከብሉኒ ጀመሩ። በዚ ተደሪኸ ኸዓ ኣነ እውን ብመዓልተይ ናብ ስደት ኣምራሕኩ። ነቲ ሓፍተይ ዝሓለፈትሉ ጽንኩር ፈታኒ ሸነኻት ስደት ስዒረ ኸዓ ብጽፍረይን ብሓገዝ ዝዕርኸይን ናብ ጣልያን በጻሕኩ። ኣብኡ ኾይነ ድማ ናብ ኣደይ ደወልኩ። ወላዲተይ ዓይነይ ብምርኣያ ኣዝያ ሓጉስቲ እኳ እንተነበረት ድሓር ግን ካብ ሰብ ክትሓብኣኒ ጀመረት። ህግደፋውያን መሓዙታ ከይክዕበኣ
ኣደሃዳሚ ከይብልኣ ከም ዝተሰከፈት ከዓ ከይሓበአት ተዓለለትኒ ኣዝዩ ደንፀወኒ በቲ ኩነታት ኣብ ምግራም እናሃለኹ ከዓ ኣደይ ሓደ ንግሆ ክዳነይ ክቕይር ሓበረትኒ ናበይ ምዃኑ ኣይፈለጥኩን ጸኒሑ ግን ብሽብሻብና ናብቲ ናይ መበል 40 ዓመት ጽምብል ቦሎኛ ምዃኑ ኣስተውዓልኩ ነደይ ብፍጹም ከም ዘይከይድ ብቁጥዕ ሓበርክዋ ብዙሕ መርገም ኣስዓበትለይ ወያነ ወሊደ እናበለት እውን ትሕዞን ትጭብጦን ጠፍኣ ኣዝያ ተቆጣዓትኒ ሓቀኛ ምስሊ ህግደፍ ክሕብራ ብዙሕ ፈተንኩ ኮይኑ ግን መውፅኢት ኣፋ ስውኣት ክኽሕድ ነቦኻ ክጠልም ኮነ እቲ ጉዳይ ካብ ትሑት ደረጃ ንቕሓት ዝብገስ ምዃኑ ርድእ እኳ እንተኾነ ነደይ ግን ብፍላይ ድሕሪ ሞት ሓፍተይ ብኸምዚ መልክዕ ንህግደፍ ክትሕለቐሉ እያ ዝብል ግምት ኣይነበረንን ሎማ ኣነ ነደይ ዓጋመ ወያነ ሸያጥ ዓዱ እየ ድሕሪ ተዓለት ካብ ጥቕኣ ክርሕቕ ብምባል ናብ ጀርመን መጽየ ይነብር እኳ እንተለኹ ኣዕሩኸይ ነዘን ህግደፍ ክስሕቆለን እንከለውስ ወድመን ምዃነይ ይሓንኽ ኣለኹ ህግደፍ ኣብ ውሽጢ ማይ ቤትና ኣትዩ ፈላሊና ኣደን ወድን ከብድን ሕቖን ኮይና ንነብር ኣሎና ግን ወላዲት ስለ ዝኾነት ኣብ ወደ ዓመት ፖለቲካ ኸይልዓልና ንደዋወል ኢና እንተ ንሳ ንህግደፍ ክትውድስ እንተ ኣነ ንፍትሒ ክግዕር መንገዲ ባቡርና በበይኑ ኣንፈት ሒዝና ንጓዓዝ ኣለና ካብዚ ኸማይ የድሕንኩም زرام الرباهي أو عيزو نبعث لو
تزمت ولدو متيولو تنسو بعجب يتقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقبر حبو ما يوعينا قرو نحسبو نبلعيو نستيو نسقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو